ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ናይ ሎሚ ቪድዮ ንኹልና ህዝቢ ኤርትራ ኣብ ኩሉ ስደት፣ ኣብ ኩሉ ክፋል ናይ ዓለም ፋሕ ኢልና ዘለና ከም ህያብ እየ ዘቕርባ ዘለኹ። ንሳ ድማ እንታይ እያ? ኣብ ኩሉ ጽላት ናይ ህይወትና ዝተፈላለየ ዓይነት ጸገማትን ሽግራትን የጋጥመና እዩ። ዘጸናንዓና፣ ኣጆኻ ዝብለና፣ ካብ ሽግርና ንኽንወጽእ ዝድግፈና ሓው ሓፍቲ፣ እሙን መሓዛን ዓርክን ኩሉ ግዜ ኣይኮነን ዝርከብ። ስለዚ እዚኣ ቪድዮ እዚኣ ንኹልና ኣብ ዝተፈላለየ ጽላት ናይ ህይወትና ሽግር ከጋጥመና ከሎ ብኸመይ ነቲ ሽግር ናትና ንነብስና ባዕልና ኣጸናኒዕና ካብቲ ዘጋጠመና ጸገማት ጅሆ ከይተታሓዝና ሓፍ ኢልና ናብቲ ክንበጽሖ ዝደለና ዕላማታት ከም ብሓድሽ ብሓድሽ መንፈስ ንኽንብገስ ንኽትሕግዘና ኢለ ዝቐረብኳ ትምህርቲ እያ እሞ ቀጥታ ናብኡ ክወስደኩም። ናይ ሎሚ ኣርእስቲ ትምህርትና እምበኣር፣ Do you believe everything happens for a reason? ኣብ እንግሊዝ ሓንቲ ኣዝያ ጥንታዊት ኣበሃህላ ኣላ። Everything happens for a reason። ኩሎም ነገራት ዘጋጥሙና ኣብ ህይወት ንሓደ ምኽንያት፣ ንሓደ ትምህርቲ እዮም ዘጋጥሙ እያ ትብል። እንታይ እያ እዚኣ እምነት እዚኣ? ግድን ኣይኮንካን ክትኣምነላ ወይ ክትኣምነላ፣ ግን ስለምንታይ እዛ ኣበሃህላ እዚኣ ወይ እዛ ኮንሰፕት እዚኣ ክንኣምነላ ከም ዘለና ኣብዛ ቪድዮ ክነግር ክፍትን እየ። ስለምንታይ ድማ እሱ ኩሉ ግዜ ሓንቲ ሕቶ ክሓተኩም ንኩልኹም ማለት እዩ። ኣብ ህይወትና ከቢድ ነገር ቅድሚ ሕጂ ኣጋጢምና ነይሩ እዩ። ንድሕሪት ተመሊስና ንሕሰብ። ኣዝዩ ሓደገኛ፣ ኣዝዩ ዘጨንቕን ታሕቲ ዘውረደናን ሽግር ኣጋጢምና ነይሩ እዩ። ልክዕ ኣብኣ፣ ኣብታ ነጥቢ እቲኣ ንሕሰብ። ስለዚ ካብኣ ከመይ ኢልና ወፂና? ኣብቲ ግዜ እቲ ኮይንና እንታይ ይረኣየና ነይሩ ብዛዕባ መጻኢ? ኩሉ ነገር ጸልማት ነይሩ፣ ካብኡ እውን ወፂና። ስለዚ ንዓኣ፣ ነዛ ነገር እዚኣ ኣብ ግምት ብምእታው ቀጥታ ናብቲ ትምህርትና ንእቶ ሕጂ። How does this concept work? እዚ ፊሎዞፊ everything happens for a reason ዝብል ፊሎዞፊ ብኸመይ ይሰርሕ ንርአ። People change so that you can learn, let go. They lie so you can learn to trust no one but yourself. ሰባት ንቐርቦም፣ ንፈትዎም፣ ንኣምኖም ዝነበርና ይቕየሩ፣ ይጠልሙና። ስለምንታይ እስከ ከምኡ የጋጥም ኢልና እንተሓሲብና፣ ሰባት ኣብ ህይወትና ክመፁን ክኸዱን ስለ ዘለዎም፣ ንዕኦም ገዲፍና ግን ንቕድሚት ክንምርሽ ከም ዘለና ክንመሃር ኣለና። This is very natural። ኣብ ህይወት ኣገዳሲ እዩ። ክንዓቢ ከለና ንኣሽቱ መማሓዙትና መሳቱና ነይሮም። ድሕሪኡ ገለ ደረጃ ናይ ህይወትና ምስ በፃሕና ቀይርና፣ ገለ ደረጃ ምስ በፃሕና ቀይርና። ሰባት ይመፁን ይኸዱን እዮም ኣብ ህይወትና። ንቡር ክኸውን ክኽእል ኣለዎ እዚ። ሰባት መፂኦም ክርሕቁና ወይ ካባና ክፍለዩ ከለዉ ከምዚ ፍሉይ ነገር ክስምዓና የብሉን። ዋላ ኣብ ፍቕራዊ ህይወት፣ ዋላ ኣብ ሓዳር፣ ኣብ ገለ ኣብ ፍቕራዊ ህይወት ብፍላይ የጋጥም እዩ ከምኡ። ሰባት ይመፁ ይርሕቁ ድማ እዮም። ስለምንታይ ከምኡ ኮይኖም ኢልና ኣብኡ ክንቀመጥ የብልና። ኩሉ ንፅቡቕና እዩ፣ ንክንመሃርን ንክንፈልጥን ስለ ዘለና እዩ። ቁፅሪ 2፣ things go wrong so you can appreciate them when they are right, and sometimes good things fall apart so better things can come together. እዚኣ ሕጂ ካብ ሜርሊ ሙር ትበሃል ዝነበረት ጥቕሲ ዝመፀት እያ። እንታይ እያ ትብል እዚኣ? Things go wrong፣ ሓደ ሓደ ግዜ ነገራት ዘይተፀበኻዮም ኩሎም በንፃሩ ይኸዱ። ንስኻ ዝተለምካዮ ካልእ፣ ዘጋጠሙኻ ካልእ ይኸውን ማለት እዩ። ሕጂ ኣብዚ ግዜ እዚ ብጣዕሚ ተብል ማለት እዩ። ስለምንታይ ከምኡ ክኸውን እንተኢልና፣ ፅቡቕ ነገራት ዝነበሩ ፋሕ ይብሉኻ ማለት እዩ። ስለምንታይ ከምኡ ኮይኖም እንተኢልና፣ ድሕሪ ሕልፍ ኢልና እንተሪእናዮም፣ ንፅቡቕ ነገራት ኣስተማቒርና ንኽንክእል ሕማቕ ነገር የጋጥመና። ተመሊስና ምስ ረኣናዮ ኣብ ህይወትና ጥራይ እዩ ዝርድኣና እዚ። መጀመርያ ኣይርድኣናን እዩ። ስለምንታይ ከምኡ ኮይኑ ኢልና ንጭነቕ ኢና። ኣብ ህይወትና ድሕሪት ተመሊስና እንተሪእናዮ ግን፣ እቶም ሕማቕ ነገር፣ እቶም ፅቡቕ ነገራት ምስ ከዱ፣ ፅቡቕ ከም ዝነበረና እውን ነስተማቕር። ኣብቲ ግዜ እቲ ግን ኣይተስተማቕሮን ኢኻ። እቲ ዘለካ ህይወት ፅቡቕ ምህላዉ ኣብ ሕማቕ ምስ በፃሕካ ጥራይ እዩ ዝርድኣካ። ምሳኻ ዘሎ ሰብ ብሉፅ ምዃኑ ንዑ ምስ ሰኣንካ ጥራይ ኢኻ ትፈልጦ። ስለዚ ሕማቕ ነገር ዘጋጥሙና ንክንመሃር ካብኦም ፅቡቕ ምዃኖም፣ ካልእ ድማ ፅቡቕ ዘለዉ ነገራት ከዓ ዝኸዱና ካብኦም ዝበልፅ ነገር ክመፀና ስለ ዘለዎ እዩ። ብኸምኡ ክንሪኦ ኣለና። And this is the philosophy ኣብ ህይወትና ፖዚቲቭ ዝኾነ ኣረኣእያ። ሽግር ክገጥመና ከም ንቡር ንውሰዶ፣ ግድን እዩ ከጋጥመና፣ ብየማንን ፀጋምን ኮንትሮል ክንገብሮ ኣይንኽእል ኢና። ንሽግርና በይን ክንሰግር ግን እዛ ፊሎዞፊ ብጣዕሚ ሓጋዚት ኮይና ትርከብ ማለት እዩ። ስለምንታይ ኣብዚ ዓይነት ኣተሓሳስባ ክንኣምን ኣለና? መብዛሕትኡ ግዜ ኣብ ከምዚ ፊሎዞፊ ክትኣምን የብልካን ዝብል ዘረባ ብዙሕ ኣሎ። ስለምንታይ ግን ኣብ ከምዚ ኣተሓሳስባ ምሕሳብ ኣገዳስን ሓጋዝን ይኸውን? ቀዳማይ፣ no matter how much we try, there are things we simply can't control. ኩሉ ግዜ ሕማቕ ነገር ንኸየጋጥመና ብዙሕ ነገር ኢና ፕላን ንገብር፣ ብዙሕ ነገር ኢና ንጣፋእ። ክንዲ ምንታይ ንጣፋእ ግን ብዘየገድስ፣ ክንዲ ምንታይ ክንቆጻጸሮ ንፍትን፣ ኩሉ ግዜ እዩ ኸዓ ዘጋጥመና። ንኹሉ ሰብ ድማ እዩ ኸዓ። ንዓኻ ወይ ንዓዓ ጥራይ ኣይኮነን፣ ወይ ንዕዑ ጥራይ ኣይኮነን። ንኹልና እዩ ዘጋጥመና። ኩሉ ግዜ ካብ ሕማቕ ነገር ከየጋጥመና ንጥንቀቕ። ባም፣ የጋጥመና ድማ። እዚ ከም ንቡር ንውሰዶ። Believing in things happen for a reason helps us to explain why it happened. ስለምንታይ እዚ እምነት እዚ ነገራት ንሓደ ዕላማ፣ ንሓደ ጽቡቕ ነገር፣ ንሓደ ክንበጽሖ ዘለና ነገር እዮም ዝፍጸሙ ኢልና ክንኣምን ከለና፣ ሕጂ ስለምንታይ ኣጋጢምና ንዝብል ሕቶ መልሲ ስለ ዘይብሉ መልሲ ይኾነና። እንተዘየለ መልሲ የብልናን። ስለምንታይ ከምዚ ኣጋጢምኒ ንዝብል ሕቶ ክንምልሶ እዚ ዓይነት ፊሎዞፊ ይሕግዘና ማለት እዩ። ልዕሊኡ ድማ እዩ ዝኸይድ። Taking responsibility on how to deal with it gives us the strength, power and control over it. ነቲ ዘጋጠመና ነገር ንኽንገልጾ እዛ ፊሎዞፊ ትሕግዘና። ነገራት ንዕላማ እዮም ዝፍጸሙ ትብል። ከምኡ ኢልና ንዕላማ ንሓደ ነገር እዮም ዝፍጸሙ እንድሕሪ ኢልና፣ እንድሕሪ ኣሚና፣ ሽዑ ነቲ ዘጋጠመና ኩነታት ገዲፍና ብኸመይ ንሓልፎ፣ ብኸመይ ንሰግሮ፣ ብኸመይ ንወጾ ትብል ሓላፍነትና ንኽንስከም ድማ የተባብዓና፣ ሓይሊ ሂበና፣ ምብጋስ ይኾነና። ከምኡ እውን እዚ ድማ እዩ ነቲ ዘጋጠመና ኩነታት ሰጊርናዮ ናብ ዓወት ንኽንበጽሕ ዝሕግዘና። ነገራት ከጋጥሙና ከም ንቡር ንውሰዶ። ስለምንታይ ሕማቕ ነገር የጋጥሙና ኣይንበል። ንሕማቕ ዘጋጥመና ንክንመሃረሉ፣ ንክንዓብየሉ፣ ካብኡ ክንመሃሮ ዘለና ነገር ስለ ዘሎ እዩ ኢልና እንተኣሚንና፣ ክንመሃሮ ምዃንና እንተኣሚንና፣ ክንመሃር ንብገስ፣ ስጉምቲ ኸዓ ንወስድ ማለት እዩ። እዚ ዘጋጠመኒ መወዳእታ ዓለም፣ ኣነ ርጉም ስለ ዝኾንኩ፣ ኣነ ሕማቕ ስለ ዝኾንኩ፣ ኣነ ዕድለኛ፣ እዚኣ ቃል ብፍላይ ዕድለኛ ስለ ዘይኮንኩ ትብል ቃል፣ ዕድለይ ንኸምዚ ስለ ዝኾነ ዝተረገምኩ እንድሕር ኢልና፣ መሊስና ኣብ ሕማምን ጸገምን ኢና ንኣቱ፣ ዝገደደ ሳዕቤን ድማ ይመጸና ማለት እዩ። ቁጽሪ 3፣ it helps us to close the chapter. እዚኣ ፊሎዞፊ ወይ እዚኣ things happen for a reason ትብል ዓይነት ኣተሓሳስባ ንዘጋጠሙና ነገራት መደምደምታን ናይ መወዳእታ ምዕራፍን ንኽንገብረሎም ብጣዕሚ ይሕግዘና። ብኸመይ እንተኢልና፣ if things don't work your way, you tend to regret over the loss, disappointment or not controlling it. ነገራት ከም ዝተለምናዮም፣ ከም ዝሓሰብናዮም፣ ከም ዝመደብናዮም እንተዘይከይዶምልና እንታይ ንኸውን? ኣብ ጣዕሳ፣ ኣብ ብስጭት፣ ኣብ ተስፋ ምቑራጽ፣ ኣብ ሕርቃን፣ ስለምንታይ ክንቆጻጸሮም ኣይከኣልናን፣ ኣብ ነፍስና ምንቃፍ ንኣቱ። ኩሉ ግዜ ቅድም ነቶም ሰባት ንነቅፍ፣ ደሓር ካብ መወዳእታ ኣነኸ እንታይ ኮይነ ነዚ ክሪኦ ዘይከኣልኩ፣ ስለምንታይ ክሓስበሉ ዘይከኣልኩ ኢልና ምስ ነፍስና ባእስን ምስ ነፍስና ጽልእን ንኣቱ ማለት እዩ። እዚ ከይበጽሕ ግን ነገራት ዘጋጠሙ ንዝለዓለ ንዝበለጸ ትምህርቲ ንኽመሃረሎም እዮም ኣጋጢሞምኒ ዝብል ኣተሓሳስባ ቅድም ዝመጸና እንተኾይኑ ግን ካብዚ እንታይ ክመሃር እኽእል ዝብል ሓሳብ ክመጸና ይኽእል። ንቐጽል። Take a break. For example፣ ንኣብነት ንውሰድ፣ take a break up in relationship. It is a natural to feel deep loss, anger and shame for the failure. ንኣብነት ኣብ ፍቕሪ ወይ ብሓደ ምንባር ወይ ኣብ ሓዳር ከምዚ ምፍልላይ ወይ ባእሲ ወይ ክትፈላለ ከለኻ ቀዳማይ ነቶም ዝተፈላለዩ ኣካላት ዝመፅኦም ስምዒት እንታይ እዩ? ሕርቃን፣ ስምዒት ናይ ምፍራስ፣ ውድቀት፣ እቲ ፍቕሮም ክዕቅቡ ዘይምኽኣል፣ ብቕዓት ከም ዘይብሎም፣ ክእለት ከም ዘይብልካ፣ እዚ ሓሳባት እዚ ቀዳማይ ዝመፃካ እሱ እዩ። ምኽንያቱ እቲ ፍቕሪ ክዕቅቦ ነይሩኒ፣ ክሕዞ ነይሩኒ እናበልካ ስለ ዝፈሸለ ኩሉ ግዜ ተስፋ ምቑራፅን ሕርቃንን እዩ ዝመፀካ። እዚ ዓይነት ኣተሓሳስባ ነገራት ዘጋጥሙ ዝበለፀ ካብኦም ንኽመፀኒ እዩ ዝብል ኣተሓሳስባ ኣብ ሓንጎልና እንተለና ግን፣ but if you believe this፣ ኣብዚ ፊሎዞፊ ትኣምን እንተኾይንካ፣ you can choose to take this experience to meet even better people. እንድሕር ኣብ ከምዚ ዓይነት ኣተሓሳስባ ትሓስብ ኮይንካ፣ እዚ ነገር እዚ ዘኽተመ ካብኡ ዝበልፅ ነገር ንክኽሰተለይ ስለ ዝኾነ እዩ ኢልካ ንነብስኻ ተባቢዕካ ናብ ብሩህ መፃኢ ንክትብገስ እዩ። ንዓኻ ዘይኮነ ነገር ንዓኻ እውን ኣይከውንን እዩ። እዚ ክርድኣና ክኽእል ኣሎ። ንዓኻ ዘይኮነ ሓዳር ኣይከውንን እዩ። ዋላ ሓዳር ጌርካ እውን ክፈርስ ይኽእል እዩ። ዋላ ፍቕሪ ኮይኑ እውን ክፈርስ ይብል። የስ፣ ክትዋጋእ ኣለካ፣ ቀልጢፍካ ክትገድፎ ኣለካ ማለተይ ኣይኮንኩን፣ ወይ ከምኡ ማለተይ ኣይኮንኩን። ክንዋጋኣሉ ክንክእል፣ ፅቡቕ ነገራት ክንቃለሰሎም ክንክእል ኣለና ንብል። ተቓሊስካ ዘይትወፆም ነገራት እውን ኣለዉ ኣብ ህይወት። ኩሉ ቃልሲ ኣይኮንካን ትዕወተሉ። ዘይትዕወተሎም ኣለካ። ምስ ፈለጥካ ኣለሊኻ መንገዲ ትቕይረሉ መንገዲ ህይወት ከምኡ ኣለዋ። ስለዚ እንታይ እዩ እዚ ፊሎዞፊ እዚ? ውድቀት ከጋጥመና ከሎ ካብኡ ሓፍ ኢልና ንቕድሚት ንኽንከይድ የተባብዓና። ነገራት ንሕማቕ ጥራይ ንመወዳእታ ንኸውድቐኒ ዘይኮነስ ንክመሃረሉ፣ ንክዓብየሉ፣ ካብዚ ዝበልፅ ንኽረክብ እዩ ዘጋጥመኒ እንድሕር ኢልካ፣ ኣብ ከምዚ ኩነታት እውን ናብ ዝበለፀ ብሩህ መፃኢ ክንጥምት ንኽእል። ኣብ ብሩህ መፃኢ እንተጠሚትና ከዓ ብርግፅ ብሩህ ነገር እዩ ዘጋጥመና። ምኽንያቱ the power of intention ይብልዎ። ኩሉ ግዜ እቲ ንስኻ ብሩህ እንተተፀቢኻ ብሩህ እዩ ዘጋጥመካ፣ ፀልማት እንተተፀቢኻ ፀልማት እዩ ዘጋጥመካ። ስለዚ እቲ ናትና እዚ ምኽንያት እዚ፣ እዚ ፊሎዞፊ እዚ ነገራት ንዕላማ እዮም ዝጋጥሙ እንድሕር ኢልና፣ ካብኡ ወፂና ንቅድሚት ንክንጥምት፣ ንቅድሚት ንምጥማት ንክንመርፅ እዩ ዝሕግዘና። And that's why it's very important. ቁፅሪ 4፣ it alleviates the pain. ናይቲ ሕማቕ ዘጋጠመና ቃንዛ፣ ስቓይ፣ ሽግር ይኣልየልና። ብኸመይ እንተኢልና፣ ልክዕ ከምቲ ኣብ ሃይማኖታት፣ it coincides with religion in giving you a reason to look up onto a higher power. ልክዕ ከምቲ ዘጋጠመ ነገራት ኩሉ ነገር ብኢድካ ክትገልፆ፣ ኣብ ሃይማኖት እንታይ ኢና ንብል? ንሕና ዘጋጥመና ዘሎ ነገራት ክንገልፆ ኣብ ዘይከኣልና ኣምላኽሲ መደብ ኣለዎ ኢና ንብል። መደብ ናይ ኣምላኽ ስለ ዝኾነ እዩ ንብል። እዚ ድማ ንምንታይ ይጠቕመና? መብዛሕትኡ ግዜ ነቲ ንሕና ክንበፅሖ ዘይንኽእል ነገራት መግለፂ ወይ ምኽንያት ይኾነና ንኽንርዳእ፣ ልዕሊ ዓቕምና ነገራት ከም ዘሎ ኣሚንና ነቲ ልዕሊ ዓቕምና ነገራት ክንቅበሎ ይሕግዘና። ኩሉ ነገር ብኣእምሮና ክንበፅሖ ከም ዘይንኽእል ይገብረና። ልክዕ ከምኡ እዩ ድማ እዚ እቲ ዘጋጥመና ዘሎ ስለምንታይ የጋጥም ኣሎ ኣይንፈልጥን ኢና፣ ግን ብኣምላኽ ወይ ብኻልእ ንዕቤትና ንፅቡቕና ተባሂሉ ዝመፀ ምዃኑ እንተኣሚንና ነቲ ዘለና ቃንዛ የጉድለልና። ብርግፅ ኣብ ህይወት ልዕሊ ዓቕምና ዝኾነ ቃንዛ የጋጥመና እዩ። ገለ ካብቲ ዝዓበየ ቃንዛ ኣብ ግዜና ዘሎ ጉዳይ ናይ ሃገርና እዩ። ስለምንታይ ከምኡ ኣጋጥመና ኣሎ? ስለምንታይ ህዝቢ ኤርትራ እዚ ዕጫ እዚ ኣጋጢምዎ? እንታይ ስለ ዝበደልና እዩ መወዳእታ ዘይብሉ ካብ ስቓይ ናብ ስቓይ ጥራይ ንኸይድ ዝብል ሓሳብ ንዝበዛሕና ኤርትራውያን ድቃስ ለይቲ ዝኸልኣና እዩ። ግን ድቃስ ለይቲ ክኸልኣና ኩሉ ግዜ ከምኡ እንተሓሲብና፣ እዚ እውን ንፅቡቕና እዩ። ገለ ፅቡቕ ነገር ስለ ዝተሓሰበልና እዩ እንድሕር ኢልና ኣሚንና፣ ግን ነቲ ዘሎ ቃንዛ ከም ዘሎ ርኢና ናብ ብሩህ መፃኢ ክንጥምት ይሕግዘና ማለት እዩ። ስለዚ ነቲ ቃንዛ ዘሎ፣ ነቲ ኣደራዕ ኣብ ሕቋና ኣብ ኣባና ወሪዱ ዘሎ ንኽንሓልፎ ይሕግዘና። It's often easier to blame to someone or to something, but believing in this helps to ease the burden and pain. ብቐሊሉ ኣብ ኤርትራ ዘሎ ነገር ተሪኻ ቅልጥፍ ኢልካ ኣብ ህግደፍን ኣብ ካልኦትን ኣፀጊዕካ ንዕኦም ክትፀርፍን ከተነኣእስን ክትረግምን እቲ ዝቐለለ ኩልና ንመርፆ መንገዲ ብቐሊሉ። እንታይ ከየምፃልካ እዚ? ስቓይ፣ ጭንቀት፣ ንሓንቲ ነገር ከም ዘይትገብር እዩ ዝገብረካ። እቲ ዝበለፀ ግን እንታይ እዩ? ክንርስዖም ኣለና ወይ ክንገድፎም ኣለና ማለት ኣይኮንኩን። እንታይ ግን እዚ እውን ናብ ዝበለፀ መፃኢ ክንመሃረሉ ንኽእል። ቅድሚ ሕጂ መግዛእቲ ርኢና እንዲና፣ ካልእ ዓይነት መግዛእቲ እውን ንመሃር ከም ዘለና ሕጂ ብባዕዳዊ ጥራይ ዘይኮነስ ሓውኻ እውን ክመፀካ ከም ዝኽእል ንመሃር ኣለና ማለት እዩ። ስለዚ ካብዚ ተማሂርና ድሕሪ ሕጂ ተወሳኺ ጥንቃቐ ክንገብር ምናልባት ከም ትምህርቲ ይመፀና ኣሎ፣ ክንመሃረሉ ንኽእል። At the lowest point in life, it helps us to gain courage, strength, and alleviates the painful feelings and gives us the chance to heal. ኣብቲ ዝተሓተ ክፋል ናይ ህይወትካ፣ ኣብቲ ዝተሓተ ክፋል ናይ ህይወትኪ እውን እንተኾነ እንታይ ይህበካ? ሓይልን ትብዓትን ሞራልን ይህበካ። ካብቲ ዘሎ ቃንዛን ስቓይን ወፂኻ ናብ ዝለዓለ ብሩህ መፃኢ ንኽትጥምት፣ ናብ ህይወትካ ድማ ዕድል ናይ ዕቤት ከም ዘለዋ ንኽትጥምት። ምኽንያቱ ኮታ ሕማቕ ነገር ከጋጥመና ከሎ ኩሉ ግዜ ዝፀልመተ ዝተወደአ ኮይኑ እዩ ዝስምዓና፣ ተስፋ ዘይብልና ኮይኑ እዩ ዝረኣየና። ከምኡ ግን ኣይኮነን ህይወት። ኩሉ ግዜ ከምዚ ከጋጥመና ከሎ ቅድሚ ሕጂ ኣብ ህይወትና ከምኡ ኣጋጢሙና ነይሩ፣ ንዑ ክንርኢ ኣለና። ኣብታ ሞሜንት እቲኣ እውን ዝሓልፍ ኣይመስለናን እዩ ነይሩ፣ ካብኡ ንወፅእ ኣይመስለናን እዩ ነይሩ። ወፂእና ግን ክንደይ እውን ክንደይ እኳ ህዝቢ ኤርትራ እንተኾይና፣ እዚ ናይ ሎሚ መንእሰይ ዘለና እንተኾይና ብፍላይ ዘይሰገርናዮ ሽግርን መከራን የብልናን። ንዑ ንጠምት። ኣብታ ነጥቢ እቲኣ ሽግር ከጋጥመና ከሎ ንሰግሮ ይመስለና ነይሩ። ተሰጊሩ ግን ብሩህ መጻኢ ድሮ ክንደይ ብድሕሪ ክንደይ ሕጉስ መዓልታት ርኢና። ስለዚ እዚ ሕጂ ዘሎ እውን ካብኡ ዝፍለ ኣይኮነን፣ ክቕየር እዩ። እንተኾነ ካብዚ ዘሎ መድረኽ ዝበለጸ ወሲድና ንዝበለፀ መፃኢ ነማዕዱ። ኣብኡ ተንቀላዕላዕ ምባል ኣየድልን እዩ። እዚ ክዛረብ ከሎ ክንዲ ምንታይ ክበድ ኣለዎ እቲ ሽግር ምኽንያት ክኸውን የብሉ ብዘየገድስ all kinds of problems ኩሉ ዓይነት ፀገም ብከምዚ መንገዲ ክንሓልፎን ክንገጥሞን ኣለና። ቁፅሪ 5 leads to defining moments። እዚ ከምዚ ዓይነት ኣተሓሳስባ ናብቶም ዝበለፁ ናይ ህይወትካ ወሰንቲ ዝኾኑ ኣጋጣሚታት ናብኡ እውን የምርሕ እዩ። Have you ever had the aha moment? ሓደ ሓደ ግዜ ሲ ንኣብነት ኣነ ካብ ታሪኸይ ክነግረኩም ኣብ ሓደ ፖይንት ናይ ህይወተይ ሲ ፈፂሙ ዘጨንቐኒ የጋጥመኒ ነይሩ። ክስገር ዝኽእል ኣይመስለኒ ነይሩ። ንኣብነት ገለ ካብኡ ኣብ ስደት ከለኹ ኣብ 2007 ኣቢሉ ንእስራኤል ክኸይድ ሰለስተ ግዜ ከይደ እስር ቤት ኣትየ። ምስ ኣምላኸይ ምስ ኩሉ መጻኢየይ ተራጊመ ኩሉ ሰብ ዘዝኸደ ይኣቱ ኣነ ግን ይኣሰር ይከርተት ይብል ነይረ። ድሕሪኡ ኢቭን ንድሕሪት ተመሊሰ ኣብ ካምፕ ኣትየ ገለ ኣብ ሱዳን ኣትየ ከርተት ኢለ ድሕሪኡ ንኤውሮጳ ምስ ከድኩ ቀልጢፉ ሰሊጡኒ ኤውሮጳ መፅየ። ኣሃ ለካ እዚ ስለ ዝነበረ እዩ እቲ መንገደይ ዘይሰለጠኒ ኢለ ማለት እዩ። ስለዚ እንታይ ማለት እዩ እዚ? ኣብቲ ግዜ እቲ ብርግፅ ይጭነቕ ነይረ፣ ገንዘብ ዘይብለይ ለሚነ እየ ዝብላዕ ነይረ። ኣብ እስሪ ቤት 40 መዓልትን 45 መዓልቲ 50 መዓልቲ ኣብ እስሪ ቤት ኣብቲ ዝኸፈ ዌዘር 50 ዲግሪ ሴንቲግሬድ ኣብ ዘለዎ ኣብ እስሪ ቤት ነይረ። ግን ወላ ኣብኡ ከለኹ ሽዑ የማርር እየ ነይረ። ስለምንታይ እዚ የጋጥመና? ኣነ ከማይ ዝተበኩ ሰሪሐ ገንዘብ ብክንደይ ጭቕቕ ኢለ ዘምፃእክዎ ገንዘብ ሲ ከምዚ ከጋጥመኒ ይብል ነይረ። ለካስ ኣምላኽ መደቡ ካልእ ነይሩ ኮይኑ ዝበለፀ ነገር ኣቐሚጥለይ ነይሩ ኮይኑ። ክንደይ ግዜ ኣብ ህይወተይ ድማ ኣጋጢምኒ እዚ ክንደይ ግዜ የጨንቐኒ ዶ? ኩሉ ግዜ ይጭነቕ። ደሓር ግን ኣሃ ለካ ንከምዚ ነይሩ ትብል ማለት ልክዕ ኩሉ ግዜ እዚ ከምዚ ዓይነት ሽግር ከምዚ ዓይነት እዚ ኩሉ ነገር ሲ ንገለ ነገር ንፅቡቕ ነገር እዩ እንተኢልካ ኩሉ ግዜ ፅቡቕ እዩ ከዓ ዝኸውን፣ ፅቡቕ ድማ እዩ ዘጋጥመካ። ስለዚ ክንጥንቀቕ ክንዝክሮ ግን ኣለና፣ ክንርስዖ የብልናን። When it first occurred, you didn't know why it happened, but you know the reason for it. እቲ ነገር ምስ ኣጋጠመና ስለምንታይ ኣጋጢሙ ኣይንፈልጥን ኢና። ስለምንታይ የጋጥመና ኣሎ ኣይንፈልጥን ኢና። እቲ መጋጠሚኡ ግን ንሓደ ነገር ንሓደ ፅቡቕ ነገር ተባሂሉ የጋጥም ከም ዘሎ እንተኣሚንና ግን ነቲ ስለምንታይ ዝብል መግለፂ ይኾነልና፣ መረዳእታ ይኾነልና። እዚ እውን ካብዚ እውን ክመሃሮ ዘለኒ ኣምላኽ ካብዚ እውን ሓደ ነገር ክመሃር ከም ዘለኒ ስለ ዝመደበለይ ኢልና ክንሪኦ ንኽእል። When other different things happen, just try to think it's happening for a reason. ካልኦት ዝተፈላለዩ ነገራት ህይወት the same ሓደ ዓይነት ነገር ኣይኮነትን ትደግመልካ፣ ካልእ ነገር እያ ትደግመልካ። ሓንሳብ ሓሳብ ሌላ ዓቕምኻ እዮም ሌላ ዓቕምኻ ኮይኖም እዮም ዝስምዑኻ ኣብቲ ግዜ እቲ። ግን ኩሉ ግዜ ከጋጥሙ ከለዉ ሌላ ዓቕምና ኮይኖም እዮም ዝስምዑና ነይሮም። ሃንደበት ካብ ስራሕ ምስጓግ ድዩ? ሃንደበት ንክንደይ ፕላን ዝገበርካዮ ክፈርሰካ ከሎ ድዩ? ዓቢ ክሳራ ከጋጥመካ ከሎ ድዩ? ካብ ፍቕሪ ክትፈላለ ከለካ ዘይተጸበኻዮ ድዩ? ዝተጸበኻዮ ሰብ ክጠልመካ ከሎ ድዩ? ዝተፈላለየ ጎነጽ እያ ትበካ። ግን እዚ እውን ናቱ ተልእኾ ናቱ መልእኽቲ ኣለዎ ኣብ ህይወተይ ክመሃረሉ ዝተዋህበኒ ትምህርቲ ወይ ክፋል ናይ ህይወት እዩ። ካብዚ እውን ሓደ ጽቡቕ ነገር ተማሂረ ክዓብየሉ ክዓቢ ዝደልየኒ ዘሎ ኣምላኽ ኢልና ወይ እቲ ኣጋጣሚ ንኸምኡ ከም ዝተፈጠረ እንተኣሚንና ብዝበለጸ ክንዕወት ንኽእል። And finally, it gives you valuable life lesson. ኣብ መወዳእታ ድማ እቲ ዕላማ እቲ ዝበለጸ እቲ ዝኸበረ ትምህርቲ ናይ ህይወት ንኽንመሃር ተባሂሉ እዩ። እንታይ ትብል ጥቕሲ ኣላ ኣብዚ ብጣዕሚ ደስ ተብል። Man plans, God laughs. ንሕና ክንደይ ንሓልም፣ ክንደይ ፕላናት ነውፅእ ኣብ ህይወትና፣ ኣምላኽ ካብ ላዕሊ ኮይኑ ይስሕቕ። ምክንያቱ እቲ ንሕና ሎሚ ፕላን ንገብሮ ዘለና ፅባሕ ክፈርስ ምዃኑ ስለ ዝፈልጥ፣ ንሕና ኣብዚ ክንደይ ነገራት ጭቐቕ ንብል፣ ለካ ንሱስ ካልእ ፕላን ገይሩ ዘሎ። ዋላ እታ ህይወትካ እውን ይወስዳ። ክንደይ ፕላን ኣውፂኻ ከለኻ ትመውት። ስለዚ እንታይ ይብሉ? ሰብ ፕላን ይገብር፣ ኣምላኽ ይስሕቕ። ምክንያቱ ፅባሕ ስለ ዘይንፈልጣ ኣብ ሎሚ ኮይንና ፅባሕ ከም ዘለና ኮይንና ኢና ፕላን ንገብር። ኣምላኽ ግን ኩሉ ስለ ዝርኢ ይስሕቀልና ፕላን ንገብር ከለና። እንታይ ማለት እዩ? Despite our most careful planning, the road to life is unpredictable. ብዘየገድስ ክሳብ ክንደይ ረቂቕ ፕላን ነውፅእ ኣለና፣ ክሳብ ክንደይ ኩሉ ተኽእሎታት፣ ኩሉ ሲናሪዮስ እዚ እንተኾነ እዚ እንተኾነ ኢልና እንተገበርና፣ ብዘየገድስ ህይወት ክንንበያ ኣይንኽእልን ኢና። There is nothing predictable in life. ንሕና ብዝተኻእለና ፕላን ክንገብር ንፍትን፣ ክንገብር የብልና ማለት ኣይኮንኩን፣ ግን ናይ ህይወት ነገር ግን ኣይንፈልጦን ኢና። ስለዚ ከጋጥም ከሎ ከሰንብደና የብሉን። That's how life is. ኣምላኽ ግን ከምኡ ክገብረልና ከሎ ፍሉይ ነገር ክንመሃረሉ ዝደለየና ነገር ከም ዘሎ እዩ። Life teaches you by pushing and knocking you. ህይወት ብኸመይ ትምህረካ? ኣብ ቤት ትምህርቲ ክንመሃር ከለና ኣብ ወረቐት ጽሒፍና ደጋጊምና ኢና ተማሂርና። ቀሊል እዩ ነይሩ እሱ። ከቢድ እዩ ግን ቀሊል እዩ ምስ ናይ ህይወት። ህይወት ክትምህረካ ከላ ግን ትጉንጸካ፣ ትሃርመካ፣ ተውድቐካ፣ ረማዕ ተብለካ። እሱ እዩ ናይ ህይወት ኣመሃህራ። ክሳብ ብርቱዕ ነገር ክትምህረካ እንተደልያ ታሕቲ እያ ተውድቐካ፣ ዚሮ ትመልሰካ። ካብኡ ተማሂርካ ክትከይድ ኣለካ። ኩሉ ዘጋጥመና ነገር ክንመሃረሉ ምኽንያት ኣለና። ስለዚ እንታይ ማለት እዩ? ናይ ህይወት ትምህርቲ ቁሩብ ካብታ ቤት ትምህርቲ ዝተምሃርናዮ ፍልይ ዝብል ብምህራምን ብምጉናፅን እያ ትምህረና፣ ግን ክንመሃረሉ ክንክእል ኣለና። But tomorrow's opportunities are for those who prepare today, work hard. እንተኾነ ናይ ፅባሕ እዞም ዝበለፁ ዕድላትን ፅቡቕ ነገራትን ንመን እዮም? ነዞም ሎሚ ዝደኽሙ ዘለዉ ጥራይ እዩ ዝኸውን። ዋላ ፅባሕ ዘይትፍለጥ ተኾነ፣ ዋላ ሓንቲ ክንበዮ ዘይንኽእል እንተኾንና፣ ከምኡ እንከሎ ናይ ፅባሕ ዕድላት ነዞም ሎሚ ዝቕረቡን ዝደኽሙን ፕላን ዝገብሩ ዘለውን፣ ኣምላኽ እናስሓቐ ከሎ ፕላን ዝገብሩ ዘለዉ ንዕኦም እዩ ፅባሕ እውን እቲ ዝበለፀ ዕድላት ዝወሃብ። ምኽንያቱ ናይ ፅባሕ ንግሆ ከም ዘይንፈልጦ ገይሩ ኣምላኽ ፈጢርና፣ ኣብዛ ሎሚ ግን ኮይንና ክንሰርሕ ከም ዘለና ገይሩ እዩ ፈጢርና። ስለዚ ነዛ ሎሚ እውን ተጠቂምና ንሰርሓላን ንደኽመላን ንመሃረላን ነፅንዓላን ንብገሰላን እንተለና፣ ነታ ናይ ፅባሕ ነገር እውን ንሕና እቶም ዝበለፅና ንኽንዕወት ንኽእል ንሕና ኢና። ስለዚ ኣብ ህይወት ኩሉ ዘጋጥመና ሕማቑ፣ ሽግሩ፣ ፀበብኡ ሓደ ነገር ክንመሃረሉ፣ ክንዓብየሉ፣ ብኡ ጌርና ድማ ናብቲ ዝበለፀ ንኽንበፅሓሉ ንኽእል ኣጋጣሚ ክስተት ይወሃበና ከም ዘሎ እንተተገንዚብና፣ ክንዲ ምንታይ ከቢድ እዩ እቲ ነገር ክንብድሆን ክንገጥሞን ክንስዕሮን ኣወንታዊ ኣተሓሳስባ ሒዝና ኣብኡ ክንበፅሕን ንሕገዝ ማለት እዩ። እምበኣር ናይ ሎሚ ትምህርትና ንኹልና ኣብ ዝተፈላለየ ክፋል ናይ ህይወትና ከጸናንዑና ዘይረኸብና፣ ኣብ ሽግርና ደው ዝብለና ዘይብልና፣ ተጸናንዕ ዝበልኳ ብዓቕመይ ትሕግዘና፣ ተተባብዓና፣ ናብ ብሩህ መጻኢ ከም ንጥምት፣ ብዘየገድስ ሽግራትና ናብ ብሩህ መጻኢ ከም ንጥምት ክትገብር ትኽእል ዝበልኳ ትምህርቲ እየ ከቕርብ ፈቲነ። እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ይበሃል። ኣብ ጂድራር ብዙሕ መሃርን ሓጋዝን ኣነቃቃሕን ዝበልክዎ ትሕዝቶ ኣለኒ። ኣብኡ ሳብስክራይብ እንተጌርኩም ክትመሃሩሉን ክትዓብዩሉን ትኽእሉ። ፍሉይ ናብ ቁጠባዊ ዕቤት፣ ቁጠባዊ ሓርነት፣ ከምኡ እውን ናብ ዓውዲ ቢዝነስን ኢንቨስትመንትን ክኣቱ ዝደሊ ሜላ ወይ ተመክሮ ወይ ምኽሪ ዝደሊ ሰብ እንተሎ ድማ ናይ ብሕቲ ክላሳት ኣለኒ። ኣብ ውሕድ ዝበሉ ሰባት እየ ዝህቦ። ስለዚ ብቐጥታ ኣብ ኢሜይለይ ወይ ኣብ ፌስቡክ ኣብ ጆርጆ ድራር ክትመሃሩሉ ትደልዩ ዓውድን ሽምኩምን ትቕመጥሉ ዓድን ተሓቢርኩምኒ፣ ቀስ ኢለ ተመሊሰ እቲ መንገድታት ክነግረኩም እየ ብኸመይ ክትኣትዉ ከም ትኽእሉ። ከም ወትሩ በዚ ትምህርቲ እዚ እናተምሃርኩም ትዓብዩን ኣብ ተግባር ተውዕልዎን ዘለኹም ቀጽልዎ። ብጣዕሚ እዩ ኩርዓት ዝስምዓኒ፣ ሓጎስ ዝስምዓኒ። ብዙሓት ትዓብዩ ከም ዘለኹም ድሮ ኣብ ኮሜንት ትሕብሩኒ ኣለኹም። እሱ እዩ ድማ እቲ ኤነርጂ ዝኾነካ ሞቲቬሽን። ዋላ ንዓይ ጥራይ ዘይኮነ ነቶም ትርእዩ ዘለኹም እውን እቲ ዕቤት ናይቶም ካልኦት ክትርእዩ ከለኹም ደስ ከም ዝብለኩም ርግጸኛ እየ። ከምኡ እናበልና ድማ ብሓደ ኢደ ኢድካ ኢልና ኢድ ንኢድ ተተሓሒዝና ናብቲ ዝበለጸ መጻኢ ንኸይድ ኣለና ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ትምህርቲ ኣብ ሓጺር ግዜ ክሳብ ንራኸብ ደሓን ኩኑ። ቻው።